سلام سلام كبرات سمعتي نايز مدب زي تخاتلتي كاب እግዚአብሔር አቦናን كاب مدحنينا يسوع كريستوس أملاخنا ጸጋን ሰላምን ምሕረትን ምስለፍስ ወከፍኩም ይኹን ማህበር አምላኽና አገልገልተና ብትሕት ዝብል አርእስትና ዛዕባቶም እንተዋሓዱ ሸውዓተ ምስጢራት ቤተክርስቲያን ኣብዛ ሓለፈ ዝጀመርናዮ ሕጂ ክንቅጽሎ ኢና መበገሲና ከም ዝነበረ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ቁጥር 1-2 ከምዚ ዝብል አንቢብና ነርና ከምኡ ሰብ ንዓና ከም አገልገልቲ ክርስቶስን ከም መገብቲ ምስጢር አምላኽን ዳ ይቆጠሩና ምስናይዚ ካብ መገብቲ ነፍስ ወከፍ እሙን ኮይኑ ክርከብ የድሊ ኢሉ አገልገልቲ ክኸብሩ ካብ ዝግበኦም እዞም አምላኽ ዝለኣኹም ኣብቲ ሳልሳይ ምዕራፍ ኣብ ቀዳማይ ቆሮንጦስ ከም አገልገልቲ አምላኽ ይልሎ ኣብ ሳልሳይ ምዕራፍ ቁጥሪ 5 እምበኣርሲ አጵሎስ እንታዩ ጳውሎስ እንታዩ ባእታቶም ጌርኩም ናብ እምነት ዝበጽሕኩም አገልገልቲ እዮም እዚ ድማ እግዚአብሔር ነፍስ ወከፍ ከም ዝዓደሎ ነፍስ ወከፍ ከም ዝሃቦ እዩ ኢሉ ናብ እምነት ዝበጽሕኩም ባእታቶም ጌርኩም ናብ እምነት ዝበጽሕኩም አገልገልቲ እዮም ይብላሎ ኣብዚ تحتيلهم كجلجلو خمس جبኦም تزاريبو كخنسو أبزر بعي معرف جن كابجزي أبي يرستقبلوا بود ما نبيت كريستيان كانسلو كريستوس ناتو وكيلات ويناتو أجلجلتي جيرو خمس لا أخم ما مستير كمجبو أجزي أبي نزمانات تصوير زنبرة مستير زقل علم باروت أملاح كم زخونو كبرت كم زجبኦም كملكتي لي زارب زل يقصرنا خبل كله اما لخاختهم سب قرنطوس بتخكل خوني لي سلازي مجبت مستيريو تقدم اي مستير اقدم بيلو جليس اللهم زلو ابكال اي معرف فقدي شدشن شوعتن انتايللو مبارسي اما اكلتهم اخلات طبب نزاربينا يلو اتاملاخ قدم زمانات خبرتنا زدالو اتنا املاخ حبوق مستير طبب انا انزارب زلنا نمبر طبب ز عالم زي اويش نايتهم زحالفو غزات ز عالم زي اويش نايتهم اين زاربين ينايلو انتايلو اتي نا املاخ حبوق مستير طبب من ينسو كريستوس غويتانا ابتل علي قزر حدن كلت انتايلو بزي كا يسوع كريستوس نسخات تسقله حدا نغير كو خم زي فلط مدو كيلو بزعبا يسوع كريستوس تسقيلو مويتو تنسيو الكا حدش نفسات وانجيل كتمهرون كلها تمجمريا كفل تمرتناي وانجيليو እዚ ግን ኣብ ቁጥሪ 6-7 እምበኣርካ ኣብ ማእከል እቶም እኹላት ግን እቶም ሓደሽቲ ዘይኮኑ ኣብ ቤት ኣምላኽ ዘለው ጥበብ ኣምላኽ ይምህሮም ብኡ ድማ ይዕብዮም ከም ዝነበረ ይዛረብ ዘሎ እቲ ኣምላኽ ቅድሚ ዘመናት ንኽብረትና ዘዳልዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና ኢሉ ሰብ ቆሮንጦስ ግን ነዚ ጥበብ እዚ ነቲ ምስጢራት እዚ ንምቕባል ዓቕሞም ሒደት ከም ዝኾነ ከም ህፃናት ቆፂርዎም ኣሎ ኦኬ ስለዚ መገብቲ ምስጢር እቶም ምስጢራት ድማ ከምቲ ዝበልኩኹም ድሕሪ ቤተ ክርስቲያን ምስራታ ኣምላኽ ብመንፈስ ቅዱስ ከም ዝገለጸሎም ኣብቲ ካልኣይ ምዕራፍ ፍቕዲ 10-12 ዘሎ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ ንዓና ኣምላኽ ብመንፈሱ ገይሩ ነዚ ምስጢር እዚ ገለጸልና እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ ቀንተዋይ ሰብዩ ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን ኢሉ እግዚአብሔር ተመስገን ይኹን ቁጥር 12 ንሕና ግና እቲ ብኣምላኽ ተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ኢሉ እግዚአብሔር ይመስገን ስለዚ መንፈስ ቅዱስ ብመንፈስ ቅዱስ እቲ ምስጢራት ተገሊጹሎም ከምቲ ዝበልና ኣብቲ መጀመርታ ቤተ ክርስቲያን
ህዝብና ህዛብን ትሕውስ ከም ዝኾነት ኣምላኽ እንተ ዘይገሊጹሎም ኣብ ብሉይ ኪዳን የለን ኣህዛብሲ መዋርሲ ጸጋ ከም ዝኾኑ ኣብ ብሉይ ኪዳን ከም ዘየለ ኣብ ፊልጵ ተጻሒፉሎ ፊልጵ እንተር አንቢብናዮ ምዕራፍ ኤፌሶን ኢለኩም ነይረ ኤፌሶን ሳልሳይ ምዕራፍ እንተር አንቢብናዮ ካብ 1:11 ዘሎ ብፍላይ ኣብ ቁጥር 4 ምስ አንበብኩምዎ ነቲ ኣብ ምስጢር ክርስቶስ ዘሎ ንፍልጠት ከተስተውዕልዎ ይኾነልኩም እዩ ከምቲ እዚ ሕጂ ነቶም ቅዱሳን ሐዋርያቱን ነቢያቱን በመንፈስ ተገልጸሎም ኮይኑ ኣብቶም ካልኦት ወለዶን ደቂ ኣዳም ኣይተፈልጠን ስለዚህ ኣብ ብሉይ ኪዳን ኣህዛብ ተማቐልቲ ናይ ጸጋ መዋርስቲ ናይ ክርስቶስ ናይ ወረስቲ ንክርስቶስ መዋርስቲ ንኣይሁድ ወይ ንደቂ እስራኤል ተማቐልቲ ተስፋ ክኾኑ ከም ዘለዎም ዝፈልጦ ነገር የብሎምን ኣብ ቆሎሴው ነዚ ቃል እዚ ደጊምዎሎ ቆሎሴ ምዕራፍ 1 ኣብ ፍቅዲ 25 እንታይ ኢሉ ኣሎ ኣነ ከምቲ ንኣይ ናባኻትኩም እተዋሃበኒ መጋቢነት ኣምላኽ ቃል ኣምላኽ ኣብ ኩሉ ምእንቲ ክመሊእ ኣገልጋሊ ማሕበር ዝኾንኩ ኢሉ ማለት እቲ ካብ ዘለዓለም ካብ ውልድ ወለዶ ተሰዊሩ ዝነበረ ሎሚ ግና ንቅዱሳኑ ተገልጸ ምስጢር ኢሉ ስለዚ ካብ ዘለዓለም ካብ ውልድ ወለዶ ኣብዚ ናይ ኤፌሶን ግን እንታይ ኢልዎ ኣብቶም ካልኦት ወለዶን ደቂ ኣዳም ኣይተፈልጠን ኢሉ ኣብዚ ግን ካብ ዘለዓለም ከይተረፈ ወሲኹሉ ኣሎ ስለዚ ኣምላኽ ጳውሎስ ናብ ኣህዛብ ክልእኮ ከሎ እዚ ምስጢር እዚ ከይሓዘ ክኸይድ ኣይክእልን እዩ ከም ኣይሁዳዊ መጠን ምክንያቱ ንበዓል ጴጥሮስ ኣይተገልጸሎም ናብ ግብረ ሐዋርያት እንዳ ቆርኔሌዎስ ክኸይድ ምስ ነገሮ ናብ ኣህዛብ ክጽምበር ኣብ እምርኡ ኣይነበረን እግዚአብሔር ተዘይገልጸሉ ምስጢር ተዘይቀልዓሉ ሲ ኣብ ልቢ ጴጥሮስ ወይ ኣብ ልቢ እቶም ምስ ጴጥሮስ ዘለው ኣብ ምዕራፍ 11 ምዕራፍ 10 ግብረ ሐዋርያት ክቃወምዎ ከለው ኢና ንርኢ ማን እንተዋይ ዳ መንፈስ ቅዱስ ካብ ሃቦም ዝኽልክሎን እግዚአብሔር ምስ በሎም እዮም ኣፎም ሒዞም እንበር بقليلو أي تقبلوا من سلازتي أبرومي معرف 16:24 شو عتن زنببنا يو اتمسير تقليعي معرف 10 حدا خا أب رومي 10 حدا كاب 24 كسع باخاب 25 كسع 10 شو عتن زلو رومي معرف 10 حدا كاب 25 كسع 10 شو عتن زلو ندغنا سغر لنا ب 16 كاب 24 كسع 10 شو عتن زلو زغلص ጳውሎስ بمخنيات ودقت دقي اسرائيل احزاب نابتي ناي ጸጋ مدحان عدل كم زرخبو اذا مسير زي بامهوي كبرهو فتيننه ስለዚህ ጳውሎስ ሐዋርያ ናይ አሕዛብ ከም ዝኾነ ሞ መልእኽቱ ከም ዘኽበረ ኣብቲ ምዕራፍ 11 ሮሜ ቁጥር 13 ገሊጽዎሉ ስለዚህ أحواتي برئسكم بلتات زخونكم انت خيمسلكم سملات هذا كسعزاتون حيالو خاب إسرائيل ترل بخمز بصحهم إذا مسير زي تفلتو تكونوا يفلتون يلو زي أبهري مسجن إذا مسير زي بكريستوس أبيل استقلت كريستوس مسيريو كم تبقى أمهو يزبولكم أبقول شيء معرف كلتة كاب حدثك عسلسته عندنا أب كريستوس دم بيت كريستيان تصويره خمسنا برتمو زا بيت كريستيان دم بكريستوس كم تقلت أبز حالف سومون نجركم نير እግዚአብሔር ይመስገን እቲ ቤተ ክርስቲያን ክትግልገለሉ ሷሃበት ጸጋ ድማ መጋቢነት ድማ ናይ ጸጋ መጋቢነት ከም ዝኾነ ድማ ብሳልሳይ ምዕራፍ ርኢና ነርና ስለዚ ክርስቶስ ኣብ ክርስቶስ ዘላ በክርስቶስ ተገልጸት ማህበር ነታ ክርስቶስ ክትግልገለሉ ተዋህበ ናይ ጸጋ መጋቢነት ቁጥር 9 ሳልሳይ ምዕራፍ ኤፌሶን እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለዓለም ተሰዊሩ ዝነበረ ምስጢር መጋቢነቱን ከመይ ምዃኑ ንህዛብ ከብርሃሎም ተዋህበኒ ኢሉ ኣብ ቁጥሪ 7 ከአንደገና ኣነ ከም ግብረ ሓይሊ ከምቲ ተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ ናብ ኣሕዛብ ኣብ ቁጥሪ 2:3
قدام حصير خم صحافكو اتمسير كما يابيلو برأي كم زفلطني بزعباتي سليخاتكم اتوهبني مغابينت ጸጋ አምላክ መጋቢነት ጸጋ አምላክ ሰሚዕኩም ወንት ኸንኩም ስንመን ተዋህበኒ ምንተኻትኩም ተዋህበኒ ስሌኻትኩም ተዋህበኒ ስለዚህ በዚህ ጸጋ እዚ ነቶም አሕዛብ ከገልግል እግዚአብሔር ጸጋ ንአገልግሎት ዝኸውን ሂብዎ እዩ እግዚአብሔር ተመስገነ ይኹን እምበር በመቕጻል ተኻልእ ምስጢር ኣብ 50 ምዕራፍ ሰጊርና ዝረአናዮ ማሕበር ናይ ክርስቶስ مرعات ناي كريستوس كم زخونت تا محبر ناي كريستوس مرعات كم زخونت مو كريستوس كم رئسي نسادما كم سبقو كريستوس كم مرعوي نسادما كم مرعاتو او قليس والله سلازي ناي 70 سبيتن حدار اب ادمن هوان زي جمره يكونن قدم مسرات عالم እግዚአብሔር አዳም ከም ዝወድቕ ፈሊጡሲ በክርስቶስ መድሓን ከም ዝመደበ ታ ቤተ ክርስቲያን ድማ ብኡኡ ከም ትመጽእ ዘመናት ምስ አኸለ ከም ትግለጽ አመልኪቱስ ተዛረቦ ቡ ምስጢር ከም ዝኾነ ኣብ 50 ምዕራፍ ቁጥር 32 31 ስለዚህ ሰብኣይ አቡን አዲን ሓዲጉም ሰበይቲ ለግብ ክልቲኦም ሓደ ስጋኦም ዝኾኑ እዚ ምስጢር እዚ ዓብዩ ኣነግና ብናይ ክርስቶስን ማሕበሩን እብለለኹ ኢሉ እግዚአብሔር ተመስገነ ይኹን ስለዚህ ሓዳርኩም በዚ ክርስቶስ ለኪዕዎ ዘሎ ክርስቶስ ከም ርእሲ ታ ማሕበር ከም ስብኡ ጌርና ኣብና ሓደድና ክነጣማመት ስእልና ካብ ክርስቶስ ክንረኽቦቶም ሰብኡት ተናንስ ድማ ካብታ ማሕበር ክንረኽቦ እዩ መምሃሪ ገዲፉልና እግዚአብሔር ተመስገነ ይኹን ክብርን ስም ይኹን ካልእ ምስጢር ክንገልጾ ዘለና ቆሎሴ ውን ተንኪፌ ነይረ ቆሎሴ ምዕራፍ 1 ኣብ 26 27 ዘሎ ክርስቶስ ኣብ ውሽጥና بمنفس قدوس حاديرو خمزلو نا እግዚአብሔር መዝገብ አባና خمزلو እዚ ወንሩስ ምስጢር ከመይሎ አባና ተቀምጡሎ አሸጋሪ እንምሩዱ ስለዚህ ምስጢር ቆሎሴ ምዕራፍ 1 ቁጥር 16 27 እንታይሉ ማለት እቲ ካብ ዘለዓለምን ካብ ውልድ ወለዶን ተሰዊሩ ዝነበረ ለመን ግናን ቅዱሳን ተገልጸ ምስጢር ማለት ንሱ ክርስቶስ هابت خبرو نزم مستير إذا أبا هزاب انتاي مخانو خفلتهم نزداليهم نسوهم كريستوس أبا خاتكم إزبزل تصفى خبري سلازم بمنفس قدس حديرو خمزلو أب رومي قليس أولو رومي معراف شمونته قدر شمون قدر تشعتن عسرتن كريستوس أبانا بمنفس قدس حديرو خمزلو نحنا محدر منفس قدس كم زخنا أب رومي شمونته تشعتن عسرتن أب قداماي قرنطوس 6 قدر 19 تغليصلو اسكا خنببو رومي معراف شمونت يبلالخو ابانا حدير زل املاح بمنفس قدوس شابناي معراف 19 رومي نسخاتكم جنا منفس املاح حديركم انت اليس بمنفس انبر بسغاي كونكم انزلخم ات منفس كريستوس زي بلو جنا نسو ناتو يكون ሃይማኖት አለን እኹል አይኮን ክርስቶስ አውሽጥ ካለደ የለን ይትሕቱ ወደ አምላክ ዘለዎ ህይወት አለው ይብል ወደ አምላክ ዘይብሉ ህይወት ይብሉን ይብል ዝኻ ንክርስቶስ ከም ግል መድሓኒና በመቅባል በመንፈስ ዳግም ንውለድ አውሽጢ ማለት መንፈስ ቅዱስ ድማ ይሓድረና ማሕደር እግዚአብሔር ንኸውን በመንገድ ሃይማኖት ተወልደ ዘበለሲ እቲ ሃይማኖት ናይ ክርስቶስ አይገብሮን መንፈስ ቅዱስ እዩ ክርስቲያን ዝገብሮ እንታይ ብላሎ በዚ نسخاتكم جنا منفس أملاك حديركم انتاليس بمنفس انبر بسقايكم زلهم تمنفس كريستوس زي بلو سب جنا نسوناتو يكون كريستوس أبخاتكم انت اللوغنا ويكابها اللوغنا تسقا بسر حاتيات موتيو تمنفس جنا سالات ادكي هيواتيو ناي اتن يسوس كاموتا زتنسأ منفس أبخاتكم حديرو انتاليو جنا اتن ክርስቶስ ኢየሱስ ካሞታ ዘተንሰኦ ንሱ ነትሞዋት ስጋኹም በታ አባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ ይብለና ስለዚህ አባና ዝሓደረ መንፈስ ኣብ ቆሮንጦስ ውን ቀዳማይ ቆሮንጦስ ሻድሻይ ምዕራፍ ኣብ ውን ገሊጽዎ ቁጥር 19 20 አንብቦ بواجا تعديكم يخم مسجاهم زي سجازي بيت مقدس يتعبخاتكم زلوا كاب أملاخ تقبلكم منفس قدس مخانو نايرسكم ونكم زيكمكم دو يتفلتنيهم سلازم بسجاهم أملاخ أخبروه يبلنا إذا خا مثيري أملاخ أبانا حاديرولو زي ما عليها زي بلو حيلي أبا حمريت أمزجا بقى ميت أول ليلو أبكالا أي
ቆሮንጦስ 4:7 ድማ ወሲኹሉ ኣሎ እግዚአብሔር ይመስገን كبرن سم يخون كالي مسير دما اللهم تدعى تقلصلون باولوس كوينو زي مسير املخو زبلنا يئيو اب قدماي تيموثاوس 3:6 تصحيفو زلو بحق يلو انت مسير املخو عبيو نسوت بسغات تقلصي بمنفس صدقه نملاخت ترائي اب احزاب تسبكه اب عالم تامنه ناب كبر عرغيلو من ينسو املاخ يزبل أبتينا إنجليز صحفات أبتي بخور صحفات أملاخ يبل ويدما كاب قصر 14 لعلي لنا أنت الآن بيبنا أيوه نايت حقي عندن مسرة زخونة محبر هي أملاخ إيلو اللهم سلازي أملاخ سلازي بلي تا محبر دمانا تخاب كونت تنسو تباهيل زلو كريستوسيو أملاخيو مبار سقالة بيسمسيو مستيريو أملاخ أب سقا تقميتو قال سقا خونه صدقان حق الملئو أبانا حدريلو رأيو أبا يوحنس معرف حدا كم حدا سقع سلسة أملاخنتو زل ألمنتو مسقال أساسي تحارب قصر 14 جنا تأملاخ نسو سقا كونه يبلنا كم لكع كم تبيت مقدس نايبولي كيدان بقربت بالسفل عليه تندا تسريح خنسوسي بدقة خطريقه حما أفتوش تقنا خبرك زي أبير زنبرو شكاينا غلوري زبلو ጎይታ ክርስቶስ ከዓ ንሱ መልአት መለኮት ዝሓደሮ ምዃኑ ኣብ ቆሎሴ 1:9 እንደገና ባ 1:19 ኣብ 2:9 ቆሎሴ እውን ገሊጽዎ ኣሎ ቆሎሴ 1:19 እንታይ ኢሉ 1:19 ኣምላኽ ተመስገነ ይኹን ብዘሎ መልአት ኣብኡ ሓድር ኣቦ ሰሚርዎ ኣሎ ኢሉ ኣምላኽ ተመስገነ ይኹን መልአት ናይ እግዚአብሔር ኣብኡ ኣሎ እግዚአብሔር ይንሱ ቁጥሪ 2:9 ድማ ተመሳሳሊ ኣብኡ ብዘሎ መልአት መለኮት ብስጋ ሓዲርዎ ኣሎ ወይ እዩ ይብለና እግዚአብሔር ይመስገን ስለዚ ክርስቶስ በመንፈስ ቅዱስ ካብ ድንግል ማርያም ተጠሪሱ በመንገድ ስጋ አይኮነን ተወሊዱ ካብ ስጋ ተወልደ ስጋ ይብል መጽሐፍ ቅዱስ ካብ መንፈስ ተወልደ ድማ መንፈስ ይሉ ስለዚ በአዳም ተወልደ ዘበለና አዳም ይዝመስል እዚ ግን ልክዕ ከምትነ አዳም አይኮነን አዳም ሲ ወዲቁ እዩ ስለዚ ዘርኢ ዝቁጸር ድማ በሰብአይ ስለዚ ካብ ሰብአይ ስለዘይ ተወልደ በመንፈስ ቅዱስ ተጸንሰ ኃይል ልዑል ከጽለክዩ መንፈስ ቅዱስ ከወርደክዩ ስለተባህለት በመንገድ ዘርኢ ሰብ ስለዘይ መጽ ኃጢአት የብሉን ኃጢአት አይትንኪዮኒ እግዚአብሔር ይመስገን በመንገድ ሰበይቲ አይኮነን ኃጢአት ናብ ዓለም ዘአተወ ሮሜ ምዕራፍ 5:12 ተደአንቢብና እዚ ጽሑፍ ዚ ኣብኡ ሰፊሩሎ ስለዚ አበሳ ዘይብሉ ቅዱስ ወደ አምላኽ ስጋ ለቢሱ ተወሊዱ እግዚአብሔር ይመስገን እዚ ምስጢር እዚ ምስጢር እስከ ዝበልኩኹም ኣብ ሮሜ ኸነንብቦ ሮሜ ምዕራፍ 5:12 እንታይ ኢሉሎ እቲ ዘርኢ ኃጢአት ናብ ሰብ በመንገድ ሰብአይ ከም ዝሳገር ቁጥር ስለዚ ከዓ ከምቲ ብሰርሕ ሓደ ሰብአይ ኃጢአት ናብ ዓለም ዘአተወ ይብል ብሰርሕ ሓንቲ ሰበይቲ ይበለን ሔዋን ይቅድም ስሓተት ግን ኣብዚ ዝብሎ ዘሎ ከምቲ ብሰርሕ ሓደ ሰብአይ ኃጢአት ናብ ዓለም ዘአተወ በኃጢአት እውን ሞት ኩላቶም ስለዝበደሉ ድማ ሞት ናብ ኩሉ ሰብ ሓለፈ ሕጊ ክሳዕ ዝመጽእ ኃጢአት ኣብ ዓለም ነበረ ኣብቲ ሕጊ ዘይብሉ ግና ኣብ ኃጢአት ኣይቁጸርን እዩ ሞት ግና ኢሉ ካብ አዳም ጀሚሩ ክሳዕ ሙሴ ኣብቶም ማዕረተ አበሳ አዳም ኃጢአት ዘይገበሩን ሰልጠነ አዳም ከአምስሌ እቲ ዝመጽእ ይብለና ክሳዕ 14 5 ምዕራፍ ሮሜን ተንቢብና ኣብ ቁጥር 17 ድማ እንታይ ኢሉ ሞት በአበሳ እቲ ሓደ በቲ ሓደ ካብ ገዝአ ቶም ትርፍ ጸጋን ወህበት ጽድቅን ተቀበሉ ከዓ በቲ ሓደ ኢየሱስ ክርስቶስ ኣብ ህይወት ብዙሕ ክገዝኡ እዮም ኢሉ በአዳም አቢሉ ከም ዝመጽእ ስለዚ አዳም ኃጢአት ምስገበረ ምስሊ ንዕኡ ዝመስል ዳኣይ ወሊዱ እምበር موت كم أو كابزي عم استبلع مع تختموتي خيلوه بمنفس موته إيو وليدون بر هياو أي ولدن سلازي يسوع كريستوس بما قد سبعي سلازي مسألة حاتيات يبلون أب زفترة معرف حموشتن دحرم بيكم قصري حدا مصحف ولد آدم زيو أملاخ بتاع نسب زفترة الله معلتي بمثل أملاخ جبرايلو بتاع زفترة الله معلتي تحرك تبعتين أنسان غيرو فطرهم بارخهم دما بتا تفطروا لا معلت خا
سمم آدم يلوت علم آدم دما 130 عامت قبره كمل كعوخا نعوز بس الود ولده يزبلنا سمون سيتاوت علم سلازي حواتي يسوس كريستوس نصيه أبر زي بلو أملاخ ودا أملاخ ازي مستيري كالي نريو مستيرة تنسعي إذا دما نهواريات أولس تقلت صليو مستيرة تنسعي أب قداماي قرنطس 15 كاب 5 سغان دمن منغس املاح كم زي ورس فلطو زي لبسنا يزلنا يلو دحر انت يلو انه مستير نغركم الله كلاتنا خلوت انبر كلنا يكندقسنا بحنسا بقصبت عيني بتناي دحر كل ملخت كنفاحمو تموت دما بزي حلف كتنسيوم نحناون كلوت انا يلو እግዚአብሔር ይመስገን زي حلاف زي حلف كلبس يقبوي زموات زي موت كلبس يقبوي شعوت زي تحلافي زي حلف مثل بس تموات دما زي موت مثل بس شعوت صحف موت بعوت وحطه زبلو قال كفصمي كنت سينا مالت كريستوس انت يلوانس نمارتا حوخه ختنسيلوا وبتدحريت معلت خمسنسي فليت الله خيلات ايكونن انا تنسائن هيوتني تبا عايز امنه بهيوت كنبري انت موته كتنسيل سلازي كريستوس كما تصخلون بتي نخلخم الكل زخيل حيلي نزموات سغانا نحنا بهيوت زلنا خلوطي تومويتم زي زلو دما اتي منفس املاح حديركم تليس نزموات سغاهم بتاباهم حدير زلو منفس هياو كغوري زبل دما بمنفس قدوس هياوان كونيوم እግዚአብሔር ተመስገነ ይሁን እዚ ኣብ ቀዳማይ ተሰሎንቄ ራብዓይ ምዕራፍ ካብ 13-18 ብዛዕባቶም በክርስቶስ ሞይቶም ዘለው ብዘይ ተስፋ ክትኮኑ ይግባአኩም ንሉ ብደመና ክንላዓሊና በቃል ጎይታ በቲ ቃል ዝበሎ እግዚአብሔር ተመስገነ እዚ ቃል እዚ አበይልወሉ ኣብ ወንጌል ዮሐንስ معرف 11 فقد 23-25 እግዚአብሔር ተመስገነ ይሁን ስለዚህ ቃል ጎይታ በተቃል ጎይታ ንብለኩም አለና خبلون كله ጎይታ ተዛሪቡል خملሰ ይልዎም አለ ኣብ 14 ኸ ወንጌል ዮሐንስ ስለዚህ ተመሊሰ ወስዶኩም ይዝበሎ ናአመንቲ ናብ ዓለም ዘለው ኣብ ጸልማትን ዘለው ይኮን ስለዚህ 11-23 የሱስ ድማ ሓውኸ ክትንሲ ይበላ ማርታ ድማ በታዳ ሓረይቲ መዓልቲ ብትንሳኤ ከምትንስእ ሲፈልጥ ኣለኹ በለቶ የሱስ ከዓ ትንሳኤን ህይወትን ኣነ ትበኣይ ዝኣመነን ተሞተኳ ብህይወት ክነብር እዩ ነፍስ ወከፍ ሕጂ ኸ ብህይወት ዘለኸ በኣይ ዝኣምን ንዘለዓለም ኣይክመውትን በቲ ንኹሉ ክመልከሉ ዝኽእል ሓይሊ ክልውጠና እዩ ስለዚህ በቲ ንኹሉ ክመልከሉ ዝኽእል ዓወት ሓይሊ ህይወት ክልውጦ እዩ إذا خاب كلاي ملخت باولوس ናብ ሰብ ቆሮንጦስ 5 ምዕራፍ ካብ ሓደ ስጋ 5 ተጽሒፍዎ ንሕና ብህይወት ዘለና ድማ ነዚ ሞት ስጋና ክልውጠይ ሞት በዓወት ተዋሕጠ ብህይወት ክዋሓጥ እግዚአብሔር ተመስገነ ይሁን እዚ በቃል ጎይታ ንብለኩም አለና ዝበሎ ኣብ ራእይ ዮሐንስ 10 ግና ኢለኩም በአሞይ እቶም ሓጣን ግን ድሕሪ 10 ዓመት ናይ 10 ዓመት መንግስት ምስተወደአ እግዚአብሔር ፍርዱ ናይ ጻዕዳ ዝፋን ፍርዲ ተባሂሉ ዘሎ 10 ራእይ ዮሐንስ ቁጥር 11 ሞታት ድማ ቅድሞ ወደ አምላኽ ደው ክብልዮም ከምቲ ተጻሒፉሎም ዘሎ ድማ ክፍረድዮም ናብ ገሃነም ድማ ክድርበዩ እዚ ክንፈልጥ ይግባአና ስለዚህ ምስመና ኣለኻ አበይ ኣለኻ ትንሳኤ ሞታት ከተርክብ ተጋደል ትንሳኤ ሞታት ከተርክቢ ተጋደሊ እግዚአብሔር ተመስገነ ይሁን አመጨረሻ ንሪኦ ምስጢር ምፍራስ ሕጊ እዩ እዚ ድማ ኣብ ካልኣይ ተሰሎንቄ 2 ካብ 3-10 قدم كحدت كيكونه اترسو املاح مخانو نارأي اب مقدس املاح كسعز قمت املاحن قدسنا بزبحال زبل سنسن زعبن سبعي عمص اتود طفات كي تገልጸ ተማዓልቲ አይትመጽን ያሞ ብዙሆነ እንትኾነ ሓደኳ አይስሕትኩም አነ ገናም ሰኻትኩም ከለኹ እዚ ከምዝ ነገርኩም አይትዝክርዎ እንዲኹም ንሱበት ግዚያቶም እንት ክግለጽ እቲ ሕጂ ዝኽልክሎ ዘሎ ትፈልጥዎለኹም ምስጢር ምፍራስ ሕግስ اتحجز خلكلو زلو طراي كان ماكل كسع زصرت دروكو اي عيلو اتمفرس حق دما شعو خغلصيو نعو غويتا يسوس بمنفس افو غيرو كتفو بمغلاص مصاتون كنتو كغبرو يبلنا እግዚአብሔር ይመስገን ምስጢር መፍራስ ሕግ እትወድ ጥፋት ከይግለጽ ድሮካት መንፈስ ረ ክርስቶስ ይዓይሎ ከምተ ኣብ ቀዳማይ መልእክት ዮሐንስ 2:18 ተጽሒፍዎ ዘሎ ድሮ ይዓይሎ ኣብ ራብዓይ ምዕራፉን ደጊሞ ዘሎ ግን بجهدو سجال بيسو تكبارو خي جبر زخل كله زلوا مسير الله انتهى إذا مسير زي رد أنا
منفس قدس مس بيت كريستيان مستانعو تفر مسو خينا تواغا بيت كريستيان كوينو يعي سلازلوسي اتدليتو خيغبرسي بوزح منقدي نحنا بزي ردانا منقدي كالكيلو والله نسو خا ماكل مستصرغغنا مالت منفس قدس مستا بيت كريستيان مس كده العالم سديبغنا اتود طفات بغهدو كجلصيو نبزل العالم كا كጨنقايو حغاغات كلوطيو مفرس حق تباهيل لمو كله قدس حقتاتن ناي حدار حقتاتن ناي اغزيابير حقتاتن معالتاتن بعالاتن بمولو كلوطو خغادليو اذن مسيرزي شوعات مسيرات نጳውሎስ ተገሊጽሉ نعنا دما ابريهلنا لمو ካለ مسيراتون አሎ ከም ትዝበልኩ مسير መንግስት አምላኽ አማቴዎስ 13 ደቅ እስራኤል ዝምልከት مسير عباي بابلون دما ابتي ناي شوعات عمت مكرات تجلص عباي امنزرا تباهيلا زلا ابون اب راي يوحنس 10 شوعات زلو كاب حدث 10 8 تتبيكم مخترهبو تخوليكم زود حانكم اغزيابير يبارككم بزق على زين حدثكم تصانانعو نمهنات نمبرتع نمصنع نحاغوس زخون ملختي ايو مسيراتمو بزي تحغوسو اغزيابير يمسجن امين. So